كل جزء دقي مثلا قبل يدلي بزخني أبزينا يلومي حصر زبالة نزي أن تنكف كنبرانينا فلا أبدأ بفتحي يرتراويان فتيلان تسألينا بدن بفتحي تاي بخمي من قد خيد على اللو كفلت مزخلت راحيتي دم بفتحي كعوة زخيل ماليتي جي تايو دم بتعامو كأندي بحسبتن تبعتن بقنعتن سبع لامان كمرح اللو زبل كوينو كومو قصيلكا دم بتعامو بشم تزاربتن مهوراتن جن كحسابن كمرحن يبلون زبل حصر زبل زي هجن تايم بالي زدن بتعامو مالس مرحتي كتب الكلا خاسي كمي عينت مرحتي نغنمي نحرمز يميم كعو تخازو قولو مرحس وساني مرحي مهور كخونا اللوغو مرحي تومو زلوغو خونا اللوغو مرحي بوليتيكا نقحاتو لعل كخوان كخلا اللوغو مرحي تبع كخونا اللوغو مرحي وسان كخونا اللوغو مرحي قنع حقن حقن زقدم مالتي مالت حدا مهور كوينو مهور سل زخونه طرح قعوتكا يخل مالت يكونن تمرت سل زلوو بوليتيكا بقعت اللو مالت يكونن تمرت سل زلوو قنع خون يخل مالت يكونن علسي تمرت يدليو تومكري يدليو تبعات يدليو وساني مخان يدليو بوليتيكا نقحات يدليو كنعنا أب حق زأمن بحد هزبي إرتران بحنتي إرترا زحسبن كم زعينت مرحتي ندم بتعاومو يدليوين تزارباي طرح سلازوخانه تمرتي اللوو بمبال طرح انتحري ناب مرحنة تمصوم نحرقون كاقن ولا حانت خطعوة تاي تهالنخا مالسي تزارباي طرح سلازوخانه حدا مرحك عوتك هايكلني 4 عامت ناب كلاس ناب تمرت سلستمالالسي تمرت سلازلوو كعوتك هايكلني تمرت سلازلو بوليتيكا نقحات اللو بوليتيكا فلطت بوليتيكا بقعت اللو ماليت يكون زخونه سب سلازي سي እዚ ነገራት እዚ እንታይ እዩ እዚ ደንበ ተቃውሞ ማለት ዝኮነ ሰብሲ ዓወት ይኽጥመት ዘለዎ ዓወት ማለት እንድሕር ዓዊትካ ጥራሕኻ ኩልኻ ካብ ፀገም ክትወፅእ ትኽእል ስለዚ ረብሓናይ ዝኮነ ሰብሲ ዓወት ክኸውን ክኽእል ኣለዎ ነታ ዓወት ዓይነይ መራሒ እዩ كعوتك زخل نسي ممزن خون زلو ومبر ميتعبيتيو ودحتنيو ودحاوبويو ودوراجايو ودزوايو ودهايمانوتي يجن ترجم زلو نجر يكون انزي حدا مراحي ناي بوليتيكا ناي دبلوماسي ناي كل نجر عقم زلو كوينو قند نجركا أب هزبتات حدنا زفتر نهزبي إرترا كم بلن عينو تميتو بحنتي إرترا زحسب كوينو كم زعنت مراحيو نبعوز زبس حكا أب سلام زنبركا مالتي حدا وجنيا مراح نحر خوينجن بكا بخلو أنفت شجر صوعلكا أما صعب بيزوتوكا نخل خزيت أكم شجري فترة الكامالتي بمعرة زريئة مراحي زعوتك نقول لك بمعرة أب حقن حقاونتن
ዝጥምት መራሒ ብሕግን ሕጋውነት ንዝኾነ ህዝቢ ንኹልኻ ብማዕረ ከም ህዝብን ከም ሃገርን ዝሓስብ መራሒ እዚ ደንበ ተቃውሞ ከምኡ ዓይነት መራሕቲ እዮም ዘድልይዎ ብሕጂ እውን ክዕወት እንድሕር ኮይኑ ማለት እዩ ኤርትራ ተመዓርያ ኣብ ዝሓሸ ደረጃ ክትመፅእ እንድሕር ኮይናሲ በቃ ተስፋስ እዚ ደንበ ተቃውሞ እዩ እዚ ደንበ ተቃውሞ ከዓኒ ማለት ክዕወት እንድሕር ኮይኑሲ ዝኾነ ሰብ ማለት እዩ ዝኾነሲ ኣብ ዓቕምን ብቕዓትን ናይ ደቂ ሰባት ጥራሕ ክጥምት ክኽእል ኣለዎ እምበር ኪነው ትርጉም የብሉን ዝኾነ ኣብ ደንበ ፍትሒ ዘሎ ዝኾነ ሰብ መምዘኒኡሲ ኣብ ልዕሊ ዝኾነ ፖለቲከኛ ኣብ ልዕሊ ዝኾነ መራሒ እቲ መምዘኒኡ ብቕዓት ክኸውን ክኽእል ኣለዎ ማለት ንፉዕ መራሒ እዩ ንፉዓት ኣበላት ከፍር ዝኽእል ንፉዕ መራሒ እዩ ንፉዕ ህዝቢ ክፈጥር ዝኽእል ማለት እዩ ሕማቕ መራሒ ግን ሕማቓት ኣበላት የፍሪ ሕማቓት ህዝቢ ከዓኒ ይሰርሓካ ካብ ግዜ ናብ ግዜ ማለት እዩ ልክዕ በዓል እስያስ ሕማቓት መራሕቲ ስለ ዝኾኑ እዮም ንህዝቢ ኤርትራ በቲኖሞ ዘለዉ ህዝቢ ኤርትራሲ ከም ሓቂ ወላ እዚ ደንበ ተቃውሞ መራሕቲ ስለ ዘይረኸበ እዩ ብዘይጠቅም ሓሳባት ክፈላለ ዝውዕል ዝሓድር ዘሎ ኣብ ዘይጠቅም ንኹሉ ንዝኾነ ሰብ ዘይጠቅም ሓሳብ ሚኒን ክብል ዝውዕል ዝሓድር ዘሎ እንታይ ስለ ዝኾነ እዩ እዚ ደንበ ተቃውሞ መራሕቲ ኣይረኸበን ስለዚ መራሕቲ ተባዓት ናይ ሓሳብ ሰባት ፖለቲካ ብቕዓት ዘለዎም ኤርትራሲ ሃገር ኮይና ክትቅፅል እንድሕር ኮይናሲ ሙስሊሙን ክርስቲያኑን ህዝቢ ኤርትራሲ ብማዕረ እንድሕር ፀሚትካ ጥራሕ እዩ ኤርትራ ክትዕወት ትኽእል ህዝቢ ኤርትራ ከዓኒ ኣብ ዝለዓለ ደረጃ ክርከብ እንድሕር ኮይኑ ካብ ዝኾነ መራሒ ንሙስሊምን ክርስቲያንን ኤርትራ ብማዕረ ከም ብሌን ዓይኑ ዝጥምት መራሒ እዩ ንህዝቢ ኤርትራ ዝጠቕሞ ስለዚ ደንበ ተቃውሞ ከምኦም ዓይነት መራሕቲ ክንፈጠር ክንክእል ኣለና ዝኾነ ሰብ ካይታለል ኣብ ደንበ ተቃውሞ ብቑዓት መራሕቲ ኣይተቆልቆሉን የለውን ማለት ኣይኮንን ኣለው ግን ኣብ ስራሕ ኣይመፁን ኣለዉ ስለዚ እቶም ብቑዓት መራሕቲ ኣብ ስራሕ መፅኦም ነዚ ደንበ ፍትሒ ክዕውትዎ እንድሕር ኮይኖም ዝኾነ ሰብ ርድኢቱ እንታይ ክኸውን ኣለዎ ዝኾነ ሰብ ርድኢቱ በዚ ነገራት እዚ ድሉው ክኾን ኣለዎ መምዘኒ ናይ ዝኾነ ሰብሲ ኣብ ብቕዓት ክኸውን ክእል ኣለዎ ብቑዕ መራሒ እዩ ዝዕውተካ ብቑዕ መራሒ ህዝቢ ቅይር ሃገር ይቕይራ ሕማቕ መራሒ ከዓኒ ሃገር ይዕንዋ ህዝቢ የብርሶ ማለት እዩ ሓድነትካ ይበታትኸካ ማለት እዩ ስለዚ ኤርትራውያን ከም ህዝቢ ኤርትራ ዝፋቶ ህዝቢ እኮ የለን ከም ሓቂ ማለት ኤርትራውያን ሎም ትፀርፉ ኢሎም ድሕሪ ሰዓት እዮም ኖርማል ዝዕልሉ ከም ሓቂ ማለት እዩ ተባኢስና ተጻልኢና ኢሉ ብጎዞሞ ዝጓይ ኤርትራው ደለ ይዳርጋ የለን እኮ ኣብዚ ሕጂ ግዜ ሕማቕ ባህሪ ሕማቕ ነገራት ኣብ ኤርትራውያን ተራእዩ ዘሎ እዚ ነገራት እዚ ኻ ስለምንታይ እዩ ተልካ ንፉዓት መራሕቲ ስለዘየለው ስለዚ ንፉዓት መራሕቲ መን ዝፈጥሮም ህዝቢ ዝፈጥሮም ህዝቢ ብኸመይ ይፈጥሮም እቶም ንፉዓት መራሕቲ ንህዝብና ሃገር ዝጠቕሙ መራሕቲ ቅልቅል ክብሉ ከለው ህዝቢ ክፈጥሮም እንድሕር ኮይኑ መምዘኒታት ናይ ህዝቢ እንታይ ክኸውን ኣለዎ መምዘኒ ናይ ህዝቢ ኣብ ሓቂ
أبقعت دق السبات أبلوصنتهم كتأمت نزخالي حزبي بقعت مرحت خاني فولت أمن كل اليوم من زخيل مالتي سلازي زيا حساب زيا أي نسلا أيا دنب فتحي نزيا خي تعودنا لا دنب فتحي كعوت أي كلني بفتسم كعوت أي كلني ولا أدراش ملأيو ولا أب حنت مشت 10 شح تأكب نصر سنة حسابن نصر متكلن علامان بقعات مرحتن انتحري زي حيسكا تعوتو نجر يلن تعوتو نجر يلن لذي ذا حساب زيا كلنا دم بتقامو كنسرح الله هنكلال لنا سرح الله هنكلال لنا إذا نجر زي خد عوتو نحرحنكا مالي انتايو إذا فتحي لوتي قال سينو لوزلنا أب دياسبورا حنكا أب فوق هاجرات تبتينكا حلنا هايزو نابز نجر زيو كبكا زخيل ويريدي إت كامالتي وناتوس maybe أب حدا معسكر تليخا ويدما أب حدا كامب تليخا ويدما بحدا طرنفا أمرار حنحري تخيد الليخا اتنجر ببزح نجر كتعوتا تخلخا إزي دم بفتحي زبزلو هزبجن يمن سيادجن أفقد هاجراتي تبتين زلو أفقد هاجرات تبتين سلزلو بقى نزي نجرات زي خطعوتا نحرانكا سب نفسه مليخيو بعلو نجرات دلوك خون زلو أفقد هاجرات تبتينكا جديدكا تسمعو سب يلن تسمعو سب يلن إذا نجرات زي خطعوتا نحرانكا بحفشة زدنبت فتحي كعوة نحرخوينو زخوان سب نفسه مليخو نخلو نجر دلو مزخو نطرحيو دنب فتحو قعوة زخيل لذي زخوان سب ممزانيتاتو نتاقونا اللوو سب أبقعاتن أبلوصنتن أمنقحات مرحتن كممخ خلالو كمزنك خلالو هزبين مرحت زو فطرام هزبي زيهم بقعاتهم بعلو كستو كم زعينة حساب زلوهم كم هزبن كم هاجرن زي غاز طقمنا نخلنا كم هزبي كم إيرتراوان نخلنا بمعرة نصر ويتصوفوف ويتصبوا حساب زلوهم بعلو كستهم كتقومنا زخولو سلازي صمنا قنميت كانوا مصوم علينا إلو مرحتي زفترسي هزبيو مرحت زفتر هزب سلا زخونه سب ممزنيتاتو رديئتاتو دمصو أقاليلو خريئو يبلو زخونه سب نزان بلا زلنا حساب أنا نحر أمين الله بتن زلهم نحر أمينكم لا نيدم اتم نيبحكي مرحتي نخلنا خطقم زخولو بتغكلكم مزنوم نحركي لنا نحن أنا نتم مرحت نصرحهم لذي هزب قعوات نحر خوين خاني هزبي زفطر مرحتي ام زعوتوه امبر مرحتي نهزب نحري كم مسرته صريحمو كم تزمسلم مالت زخونه سب اب سلطان زمص مبزحتي سسعي سلطان زي سسع فطري يلن دارقا وحداتهم سل هزبهم سل هاغرهم كل نجر واغا زخفلو وحداتهم اب زعلم وحداتهم مبزحتهم اب سلطان زمصو ولا كساب سلطان زحزو دحان زمصلو اب سلطان مس بصحو جن مبزحتهم بسلطان بغنزب يسسعيهم وحداتهم اب زعلم سي برايم مينستر وي بريزيدنت كوينم زخونه كورابشن كاي سروحو سلطانم بغب اركيبم بقى تمليسهم اب كراي غزا زنوبرو مرحتنا يزعلم سو وحداتهم جام هجنتايم تم وحدات مرحتي سلهزبم هاغرومن
بتخكل تصرحوا أي سرقوا أي طهفوا حزب سفطرهم مراحتهم بقلت تطواويهم زمصوا مراحتهم الحزب انت زغبروا انت قديدهم انت قتيلهم انت عميصهم نتحزبي كم تنصهم زدليوا كسرحوا يفتنوا مالتي حزبي بعلو بنقحاتو حزبي نعو زطقمو مراحتي فليتو علاليو نقدميت ندحرم صيوام ግን تحزبي يعوت مالتي لازم نغرات زي هدم بتعامسي كنسرحلو كنقل علينا اذا دم بتعامو قليل حلافنت ايكونن زلو فتحن لوطن حقن حقاونتن يلكا دو مبال سለ ህዝብን ሃገርን قليل حلافنت ايكونن ማለት ከም ህዝብን ከም ሃገርን ኤርትራ ተስፋ ካብዚ ደንባ ፍትሒ እዚ ደንባ ፍትሓኸ ክሳብ ሕጂ ተስፋ ኣለዎ ዶ እንተልካ ብቋዓት መራሕቲ ክመዝን ዓቕሚ ኣይፈጠረን ኣሎ ንህዝብን ሃገርን ክጠቅም ዝኽእል ስነ ሓሳብ የለን ህዝብኻ ብኸመይ እንዳጠርነፍካዮ ትኸይድ ዝብል ባህጊ ናይ ዝኾነ ኤርትራ ክኸውን ግባእ ክንፀል ኣለዎ ክፍለ ኣለዎ ከምዚ እንዳበልካ ህዝብኻ ጥርንፍ ኣይትኽእልና ከም ኤርትራውያን እንተ ኸይፈተና እንተ ተገዲድና ወዲቕና ኣለና ስለዚ ክንትስእ እንድሕር ኮይና ሃኒ ተተሓሒዝካን ተደጋጊፍካን ጥራሕ ትኽእል ስለዚ ተደጋጊፍናን ተተሓሒዝናን ክንትስእ ከም ንኽእል ኤርትራውያን እዚኣ ኩልና ክንኣምነላ ንክእል ኣለና ሓደ በቲ ኸይዱ ሓደ በቲ በይኑ ገለኢሉ በቲ ጉጅለ ፈጢሩ ክትዕወት ኣይትኽእልና ክትዕወት ንድሕር ኮንካ ኩልኻ መምዘኒታትካ ብህዝብን ብሃገርን እንድሕር ሓሲብና ጥራሕ ኢና ክንዕወት ንኽእል ስለዚ ደንበ ተቃውሞ ንህዝብን ሃገርን ዝጠቕሙ መራሕቲ ክፈጠር ክኽእል ኣለዎ ናይቶም እቶም ናይ ብሓቅን ህዝብን ሃገርን ክጠቕሙ ዝኽእሉ ናይ ምምዛን ከዓኒ ዝለዓለ ናይ ህዝቢ ክኸውን ኣለዎ ዝለዓለ ናይ ህዝቢ መምዘኒሲ እቶም ብቑዓት መራሕቲ ብህዝብም ክምዘኑ ኣለዎም ስለዚ ህዝቢ ክመዝን ድሕሪ ኮይኑ ህዝቢ መራሕቲ ክሰርሕ እንድሕር ኮይኑ ዝኾነ ሰብ እንታይ ይኸውን ዘለዎ መምዘኒታቱ ኣብ ብቕዓት ጥራሕ ክኸውን ኣለዎ መታዓቢተይኡ ወዲ ዕቁበ እዩ ገለ እንዳበልካ ዘይኮነ ሰብ ብኻልእ ባህርታቱ ልዕሊ ማንም ክትፈትዎ ትኽእል ኢኻ ግን ሳብ ውልቅኻ ንዓኻ ዘፍቱ ባህር ስለ ዘለዎ ግን ብደረጃ ህዝብን ሃገርን እቲ ሰብ ብቑዒ ማለት ኣይኮነን ስለዚ እዚ ከምዚ ነገራት እዚ ከይተዓወትና ትኩሉ ነገር ፈትሕን ለውጥ እንብሎ ዘለና ክዕወት ኣይክእልኒ ዋጭዋጭ ስለ ዝበልካ ስለ ዝተዛረብካ ኣነ ደላይ ፍትሒ ኣነ ተቃዋማይ ኣነ ተቃላሳይ ስለ ዝበልካ ትዕውተ ነገር የለን ዝዕውተካ ሓድነት እዩ ብቑዓት መራሕቲ ጽፉፍ ስነ ሓሳብ ንህዝብን ሃገርን ክጠቅም ዝኽእል ሓድነት ህዝቢ ከረጋግጽ ዝኽእል ስነ ሓሳብ ብኩሉ ነገር ማለት እዩ ብኩሉ ነገር ምስተዓወትካ ኣኻ ነቲ ፍትሕን ለውጥን ከተዕውቶ ትኽእል እምበር ብባህጊ ብድልየት ክዕወት ዝኽእል ፍትሕን ለውጥን የለን ብባህጊ ጥራሕ ዝዕወት ፍትሕን ለውጥን ከምዚ ዘሎ እንድሕር ኣሚንና እቶም ክዕውቱ ዝኽእሉ ነገራት እንታይ እዮም ኢልካ ኸኣኒ ኩልኻ ክሰርሓሎም ክትክእል ኣለካ እንድሕር ዓወት ደሊኻ እዚ እኮ ናይ ሓሳብ እኮ እዩ ትሽግር ኮይኑ ዘሎ ማለት ኢጎ ትርጉም ዘይብሉ ፈኸራ ምትድላኽ ካልእ ኣይጠቕመካን ክጥቀም ንድሕር ኮይንካ ንኹልኻ ዝጠቅም ሓሳብ ምስተሓስብ እምበር ነቶም ካልኦት ዝጎድእ ንዓኻ ዝጠቅም ሓሳብ ግን ክዕውተካ ኣይክልኒ ንዓኻ እውን ስኻ ክትዕወት ንድሕር ኮንካ ንዓኻ ነቶም ካልኦትን ዝዕውት ሓሳብ ምስተሓስብ ጥራሕኻ ንሳውን ክትዕወት ትኽእል ስለዚ እዚኣ ካይተዓወትናላ ደንበ ተቃውሞ ካብዚ ዘለናዮ ንታሕቲ ክንጎድን እንተዘይኮይና
ናብ ዓወት ክንበጽሕ ኣይንኽእልና ክትዕወት ንድሕር ኮንካ እታ ተሪፋትካ ዘላ ብግልፂ ክትሓስበላ ክትዘራረበላ ክትመላልኣላ ጥራሕ እዩ ዘለካ እምበር ብሸፍኖ ገለ ኖ ከምኡ ኣይዕውተካኒ እዚኣ ዕዊትና ኣለና እዚኣ ተሪፋትና ስለ ዘላ ሓቢርና እንታይ ንግበር እንታይ ንሕሰበላ እኻ ክትብል ዘለካ ክትዕወት ንድሕር ኮንካ ተሪፉካ ዘሎ ኣይትሸፋፍኖ በቃ ተሪፉካ ዘሎ ብኸመይ ተዕውቶ ክትዛረበሉ ክትሰርሓሉን ብግሉጽነት ክትዛረበሉ ትክእል ኣለካ እምበር ወዲቃ ከለካ ተዓዊትና ኣለና እዚ ነውሪ ወዲቃ ጥራሕ ክትተርፍ ወዲቃ ከለካ ወላ ሓንቲ ነገር ዘይዕወትካ ከለካ ተዓዊትና ትብል ንድሕር ኮንካ ክትዕወት ኣይትኽእልና ወዲቃ ጥራሕ ክትተርፍ ስለዚ እታ ተሪፋትካ ዘላ ክትዕውታ ንድሕር ኮንካ በቃ እዚያን ተሪፋትና ኣላ ስለዚ እንታይ ንግበር ብኸመይ ንዕውታ እንታይ ኢልካ ጥራሕ ክትዕወተላ ትኽእል ምዝራብ ጥራሕ ትርጉም የብሉን ድልውነት ናይ ዝኾነ ሰብ ክዕውት ዝኽእል ብዘረባ ጥራሕ ኩልና ወላ ንዘረባ እዚ ብዘረባ ጥራሕ ተዛሪብና ክንዕውቶ ኣይንኽእልና ተዛረብ ኩልኻ ድልው ትኸውን ብተግባር ከዓ ትሰርሓላ ስለዚ እዚኣ ስለ ዝኾነት ነዚ ሓሳብ እዚ ተዓዊትና ብተግባር ከዓ ከይስራሕናሉ ዓወት የለን ስለዚ ትዋና ነገር እንታይ እዩ ሰብ ነፍሱ ክመዝን ነፍሱ ከመዓራሪ ነፍሱ ባዕሉ ከዳልዎ ክኽእል ኣለዎ ሰብ ነፍስኻ ኣዳሊኻ ሓደን ነፍሶም ነፍስኻ ኣዳሊኻ ኩልኻ ንስኻ ተዳሊኻ ተጠርኔፍካ ናይ ኩልኻ ዓቕሚ ጠርኒፉ ክመርሕ ዝኽእል ብቑዕ መራሕንቲ ዘይፈጢርካ ከዓ ትርጉም የብሉን ዓወት ዝደሊ ሰብ ካብ ማንም ፀዋዒት ክፅበ የብሉን ዓወት ዝደሊ ሰብ ደንበ ፍትሒ ተዓዊቱ ህዝቢ ኤርትራ ሰላሙ ረኺቡ እዛ ንፈትዋ ሃገርና ካብ ደዘርቲ ናብ ሓንቲ ልምዕቲ ሃገር ተቐይራ ክንሪኣ እንድሕር ኮይና ሰብ ካብ ማንም ሰብ ፀዋዒት ክፅበ የብሉን ኣብ ዝኾነ ነገር ኣነ ደላይ ፍትሒ ዝብል ሰብሲ ካብ ማንም ሰብ ፀዋዒት ክፅበ የብሉን ማንም ሰብ ክዕርዮ ክፅበ የብሉን ዝኾነ ደላይ ፍትሒ ባዕሉ ነፍሱ ከዳልዋ ክኽእል ኣለዎ ዝኾነ ደላይ ፍትሒ ባዕሉ ነፍሱ ክመዝና ክኽእል ኣለዎ ዝኾነ ደላይ ፍትሒ ነፍሱ ባዕሉ ከመዓራርያ ክኽእል ኣለዎ ነፍሱ ዘይመለኸ ሰብ ወላ ሓንቲ ዝዕውቶ ነገር የለን ሓሳብ ቀሊል ኣይኮነን ድልውነት ቀሊል ኣይኮነን እዚ ኸዓኒ ነፍስኻ መሊካ ትዕውቶ ነገር ስለ ዝኾነ እዚ ሓሳብ እዚ ኣቃሊልና ኣይንርአየ ነዚ ሓሳብ እዚ ስለ ክንወፅእ ስለ ዘይከኣልና ኢና ንባታተን ዘይንሰማማዕ ገለገለ ኮይና ዘለና እንታይ እዩ እዚ ሓሳብን እዚ ስነ ሓሳብን ዝበሃል ብደረጃ ህዝብን ሃገርን ዝጠቅም ምምዕራይ ስለ ዘይገበርና ከም ደንበ ፍትሒ እንታይ ንኾን ኣለና ንባታተን ኣለና ክሳብ ሕጂ ማለት እዩ እጅ ሕማምና ሲ ቀሊል ነገር እዩ ሕማምና ብማዕረ እንድሕር ፈዲጥናዮ ሕማምና ብማዕረ ክንፍወስን እንድሕር እዩ ኩልና ድልዋት ኮይና ሕማምና ሕጂ እውን ቀሊል እዩ ከቢድ ነገር ኣይኮነን ናይ ሓሳብ እዩ ናይ ሓሳብ እንድሕር ዕዊትካ ናይ ተግባር ኤርትራውያን ካልእ ክንገብር ንኽእል ኢና ኣብ ተግባር ሲ ኣይንሰዓር ኢና ኤርትራውያን ኣብ ሓሳብ ኢና ንሰዓር ዝደንበ ፍትሒ ኣብ ሓሳብን ስነ ሓሳብን እዩ ተሰኒፉ ዘሎ ማለት እዩ ነዚ ሓሳብን ስነ ሓሳብን እንድሕር ደንበ ተቃውሞ ተዓዊትሉ ናይ ተግባር ቀሊል ነገር እዩ ስለዚ ነዚ ነገር እዚ ብከምዚ ክንሪኦ ኣለና ክብል ይደሊ መብዛሕትኡ ከምዚ ብፅሑፍ መብዛሕትኡ ግዜ ዝጥቀም እንታይ እዩ ብፍላይ ገለገለ ነገራት ቀስ ኢልካ ኣንቢብካ ክትሪኦ እውን ፅቡቕ ኢሉ ይኣምን እየ ማለት እዩ ማለት እዚኣ ንሪኣ ዘለና መዓልቲ ናፅነት ኤርትራ ኣይንቕበሎን ምግዳልና ተጣዒስና
أبقودنا أبي ኣለና አንድነት እስያስ ክንዕውት ኢና ከምኡ ዓይነት ይበቃ ዞም ኣሕዋትና ዝልዕልዎ ዘለዉ ሶሪ ኣነ ኣይትቀየሙለይ የኽብረኩም ኣብዛ ስክሪን ገይረኩም ዘለኹም ኣሕዋት የኽብረኩም ምስለ ህዝብኹምን ሃገርኩምን ተጋዲልኩም ደምኩም ረሃፅኩም ዘንጠብጠብኩም ክቡራት ኣያታት ኣቦታትኹም ገሊኦም ብዕድመ ብዙሕ ኣይተዓቢንን ክትኮኑ ትኽእሉ ንዓይ ገሊኦም ግን ክትወልዱ ትኽእሉ ኣነ ዘይቅበላ ኣብዚ ናይ ኤርትራውያን እንታይ ኣላ ኣብ ኤርትራውያን ተኸፊሉ ዘሎ ዋጋ ህዝቢ ኤርትራ ይደቁ ኸፊሉ በዓል ኮርም ሳንቲምሲ ብጣዕሚ ዝገርመካ ነገር ክንደይ ዋጋ ዝኸፈሉ ገሊኦም 73 ዝተጋደሉ ተጋደልቲ እዮም ኣነ 78 መወዳእታ 78 ተወሊደ ኣነ ከይተወለድኩ ከለኹስ ተጋደሉ እዮም እዚኦም ውድር በዓንገለን ዓመት ኮይኑ ኣለሁ ኣነ 50 ቀሪብነ ተሓሳቦም ሕጂ ጌጋ ክንብሎም ዝደሊ ዘለኹ እምበር ኣብ ካልኦም ኣዝየ ዘኽብሮም ብጣዕሚ ኣዝየ ዘኽብሮም ምክንያቱ ዝኸፈልዎ ዋጋ ስለ ህዝቦምን ሃገሮምን ቀሊል ኣይኮነን ማለት እዩ ሕጂ ግን ነቲ ስለ ህዝቦምን ስለ ሃገሮምን ገድልን ገደልን ሰውራን ክርተትን ዝሓለፍዎስ ተጣዒስና ኢና ክብሉ ከለዉ ብጣዕሚ ዘውግሄና ኣነ እታ ኮይኖም ዝጣዓሱ ንእሳያስ ኢሎም ድም ተጋዲሎም ወይ ንሓደ ውልቀ ሰብ ድም ተጋዲሎም ኣነ እንታይ እየ ዝኣምነላ እሳያስ ጨውይዎ ኣሎ ስለዚ እዚ ተኸሊፉ ዘሎ ክንዕውቶ ክንክእል ኣለና እዚኣ ዝኣምን ኣነ እዚኣ ስለ ዝኣምን ኢኻ ኣነ ትንሳኤ ዓወት ተሓፋሽ ደቀ ኣባይ ሻዕብያ ኢለ 7 ዓመተይ ብዚ ምቁራፅ ዝፅውዕ ማለት እዩ እዞም ኣያታት እዚኦምሲ ዋጋ ከፊሎም ስለ ህዝቦም ስለ ሃገሮም ከርተት ኢሎምስ ምግዳልና ተጣዒስና ኢና ክብሉ ከለዉ የውጌካ ንእሳያስ ድም ተጋዲሎም እሳያስ ስልጣን ሒዙ ጨውይዎ በቃ ከም ህዝብን ከም ሃገር ተፃዊትልና ኣሎ እቲ ነገር ንሱ ስለ ዝኾነ ንእሳያስ ከመይ ቢልና ንጉሕፎ ኣኻ ዳግማ ሂጂ ከኣኒ ክትስእ ዘለካ እምበር ንስለ ህዝብኻን ሃገርካን ደምካን ረሃፅካን ዘንጠብጠብካሉ ክንደይ ብፆትካን እናቐበርካ ዓመታት ከርተት ዝበልካሉስ እሳያስ ከምዚ ስለ ዝገበረና ኢልካ ምግዳለይ ተጣዒሰ ክትብል ብጣዕሚ ዘውግህ ብጣዕሚ ዘውግህ ሓቃሕሽ መዓልቲ ናፅነት ኤርትራ እንታይ ይኣምን ኣነ እታ መዓልቲ ናፅነት ንዓኻ ብዝመስለካ ተጨውዩሎ ናፅነትና ኢልካ እንኮ ተሕልፋ ኮ ትኽእልኻ ነቲ ንስኻ ናፅነትና ተጨውዩሎ ኢልካ ክትውድቦ ንምሰሉ ከተቃልሶ ትደድ ዘለካ ህዝብሲ እታ መዓልቲ ናፅነትና ኣምፂና ነርና ግን ተጨውያ ኣላ ኢልካ በቲ ንዓኻ ዝመስለካ ጭርሖ ክትሕልፋ ይዝግባእካ ተማን ሕዚ ጌርካ ከኣኒ መተካእታ ክሳብ ትገብረላ ሱቕ ኢልካ ኣኻ ትፀንሕ ዘለካ ካልእ ስራሕ ትሰርሕ ምክንያቱ እንታይ እዩ በዓሊ ዲና ሙፍቱሲ ቅድሚ ገለ ዓመታት እንታይ ኢሎም ተዛሪቦም ኤርትራውያን ናፅነቶም ምውፃእ ሕጉሳት ኣይኮኑን ስለዚ ካብ ኢትዮጵያ ምፍላይ ይጣዓሱ እዮም ስለዚ ጣዓሱ ብናፅነቶም ሕጉሳት ኣይኮኑን ኢሎም በዓል ዲና ሙፍቱ ክዛረቡ ሰሚዕና ኢና ሕጂ ኩሉ ግዜ ንስኻ ናፅነት ዶ ሃገር ዶ ገለዶ ሰውራ ዶ ቃሱ ዶ ታሪክ ዶ ክትብል ከለኻ ንሓደ እሳያስ ተሃሊካ ምዝ ኩሉ ክብርታት ናይ ህዝብኻን ናይ ሃገርካን ድሕሪ ትፈላለ ኮንካ ሰኒፍካ ኣለኻ እሳያስን ጉጅሉን ዘይትጉሕፎ ካብ ታሪክ እሳያስን ጉጅሉን ዘይትጉሕፎ ካብቲ ናፅነት ካብቲ ሰውራ ካብቲ ኩሉ ክብርታት
እዞም አያታት እዚኦም ሲ አፍቆዶ ግንባራት አፍቆዶ ድፋዓት አፍቆዶ ሽንጭሮ ብመውጋእትን ብፀሓይን ብጥመትን ከርተት ክብሉ ከለው ኢሳያስ ዓዲ ጥላኑ ጨርም ነይሩ እንታይ ሾክ ተወጊ ኢላ ፈለጥ ኢሳያስ እዚኦም እጋሮም ዝተቆረፅሎ ገሊኦም ሰንከሎ ብዙሓት ካብዚኦም ዝሕዝነካ ነገር ማለት እዩ ነቲ ብፆትካ ዝቐበርካሉ ደምካ ዘፍሰስካሉ ኣካላትካ ዝተቆረፀሉ ዝረሃፅካሉስ ኢሳያስን ጉጅሉኡን ስለ ዝመንጠሉኻ ኩሉ ንኢሳያስ ክትጎድፈሉ እዚኣ ንሰማዕላ ጌጋ እዚኣ ንህዝቢ ኤርትራ ኣይተጠቀምና ብፍጹም ኣይተጠቀምና ኢሳያስን ጉጅሉኡን ካብ ኩሉ ነገራት ክጓሓፍ ክኽእል ኣለዎ ኣብዛ መደብ ቀሪበኩም ዘለኹ ኣያታት ከም ሓቂ ኣነ የኽብረኩም ግን ተሓሳብኩም ሕጂ ሕስኩሞ ዘለኹም ትጋገይሎም በፍጹም ትጋገይሎም ከምዚ ዓይነት ግርህነት ስለ ዝሓስኩም እኳ ኢሳያስ ተፃዊትልና ዘሎ እዚ ዓይነት ግርህነት እንተዘይህልወኩም እኳ ኢሳያስ ቀደም ኣብ ሳሕላ መጥፋዕኹሞ ግርህነት ስለ ዘለኩም እንዳተፃወትልኩም መፅዩ ሕጂ ከዓ ልክዕ ኣብታ ናይ ቀደም ግርህነት ኣለኩም ዘውግሄና ዘለኩም ብፍላይ ኣስፋርያምን ኮብሮም ሳንቲምን ናይ ቀደም ተጋደልቲ እዮም ናይ 73-77 ዝተጋደሉ ብናእሽቶም ዝሰንከሉ ብዙሕ ዋጋ ዝኸፈሉ ሎሚ ኢሳያስን ጉጅሉኡን ንህዝብን ሃገርን ተፃዊትልና ከምዚ ዓይነት ስለዘካየደ ምግዳልና ተጣዒስና ንባል ብጣዕሚ ይሕፈር ሓካሽ ጌጋ ከምኡ ዓይነት ክትገብሩ ይብልኩምን ኣና ሃገር ኣገልግሎት እየ ነይረ ኣይጣዓሰሉን ንህዝበይ ንሃገረይን ዝኸፈልኩ ወይ ኣይጣዓሰላኒ ብትማሊ ትጣዓስ እንድሕር ኮንካ ብሎሚ እውን ኣብ ዝፍትሕን ለውጥን ዘሎ ክትቃለስ ኣይትኽእልንኻ ከም ትማሊ እዚ ሕጂ ተካይደ ዘለኻ ኣልሲ ፅባሕ እንተጠለሙኻስ እንታይ ዶ ትፈልጦኻ ዝኾነ ሰብ ክፈልጦ ዘለዎ ትማሊ ዝኸፈልክዎ ዋጋ ተጣዒሰሊ እየ ዝብል ሰብ ሎሚ ኣቃልሲ ኣለኹ ዝብለካ ሰብ ንሕሪ ኮይኑ ኖ እዚ ጌጋ ኣነ ዝኣምነላ ትማሊ ዋጋ ከፊለ ውልቀ ሰባት ጨውዮም ኣለዉ ስለዚ ነቲ ሓቀኛ ቃልስናተይን ናይ ብፆተይን ኣነን ብፆተይን ደምናን ረሃፅናን ዘፍሰስናሉ ውልቀ ሰባት ከም በዓል ጉጅለ ኢሳያስን ዝፃወትሉ ስለ ዘለው ናተይ ዕላማ ናይ ብፆተይ ዕላማን ካልእ ስለ ዝኾነ ተጨውይሎ ክዕውተ ዝብል ቃልሲ እየ ዝኣምነሉ ኣነ ብሕጂ እውን እምበር ናይ ትማሊ ዝኸፈልክዎ ዋጋ ተጣዒሰ ዝብል ሰብ ናው ናይ ፅባሕ ዕላማ እውን የብሉን ማለት እዩ ኣነ ሃገራዊ ገልግሎት እየ ነይረ ኣነ እታ ዝኸፈልክዎ ዋጋ ብጣዕሚ ዝሕጎሰላ ምክንያቱ ንህዝበይ ንሃገረይ ንኸፊለ ሕጂ ንፍትሕን ለውጥን ዝብላ ዘለኹ እውን ወላ ከሳብ መስዋዕት እንድሕር ክፊላትኒ ኣይጣዓሰላኒ ምክንያቱ ስኻ ቃልሲ ክትብል ከለኻ ማእስ ስዋ እውን ኣይትፈልጥና ማእስ ትመውቱ እውን ኣይትፈልጥና ክሳብ ዘለኻ ንስለ ህዝብኻን ሃገርካን ትኸፍሎ ዋጋ እዩ ክትጣዓሰሉ ከመይ ጌርካ ትጣዓሰሉ ብትማሊ ዝኸፈልካ ትጣዓስ ንሕር ኮንካ ሎሚ ክትቃለስ የብልካን ፅባሕ እውን ካይትጣዓስ ምክንያቱ ኢሳያስን ጉጅሉኡን ናይ ትማሊ ቃልስኻ ስለ ዝጨወይዎ ተጣዒሰ ትብል ኣለኻ ትማሊ ክትቃለስ ከለኻ ንኢሳያስ ዝልካ ዳኻ ተቃሊስካ ንህዝብኻን ንሃገርካን ዳኻ ተቃሊስካ ስለዚ ትማሊን ህዝበይን ሃገረይን ዝተቃለስክዎ ትማሊን ህዝበይን ሃገረይን ዝኸፈልኮ ዋጋ ኢሳያስን ጉጅሉን ጨውየሞ ስለዚ ዕላማ ትማል ተጨውይ ስለ ዘሎ ክዕውቶ ኣለኒ ዳግማይ ክዕውቶ ኣለኒ ክትብል ኣለካ ኣነ ዝኾነ ሰብ ይፍቶ ይፅላእ ፍትሕን ለውጥን ኢለ ክጅምር ከለኹ ትንሳኤ ዓወት ንሓፋሽ ደቀባሽ ሻዕብያ ኢለ ጀሚረዮ እዚ ክብል ከለኹ ኩሎም ዞም ኣቦታት ያደሃት ኣብ ኣንደርግራውን ዝሳቀዩ ዘለዉ ገሊኦም ካብ ሰብዓታት እናተረሸኑ
كساب حجي كساب G15 كساب سنكلان ما حبار بمولون كساب على بيتو ودد كلهم واقع خفيلهم سلهزبهم من هاجروا من قليهم تقاتلهم قليهم أندر جراوند زسقي زلو واقع زخفلو أبوتات عديتات ناتهم علامة عوس لزلوخ يعني تنسى عوتنا حفاش دك أباش شعبي زبل أنا خمانة كساب زعوتونا يدك أسولني ناتهم حولتي بناتهم حولت إرتراخ معركة كلا لوا ببعل بيتودد ببعل تولد إياب بنا بعل ود علي بمولهم بزم G15 بمولهم بسم مين كعب سترشون بمولهم بسم يمين سترشون بمولهم سترشون ما حبار بمولن زندتات بعل أستير أب أندر جراوند تساقين زلوا قالصم كعوت إلنا إنا تنسى عوتنا حفاش دك أباش شعبي يعني بزلنا لومي زوما أياتات أبوتات تتعيسنا خلوس نهزب خان هاجر كان زتقالس كايو نهزب خان هاجر كان زخفل كايو واقع تمزحج بعال إسياس وجلن بولكن سلسة أوتلكا نتن هزب خان زخفل كايو واقع تتعيسي تبلنا أنا تمال حجر أقول قلت نيري تانا شعا زخفل كوا واقع نهزبين هاجرين لزخفل كوا واقع لومون فتح لوط انزب زلخو كساب هيوت نحرق اخي فيلاتني نهزبين هاجرين نسدراي كونت نعين ولقي اي كونت نولق سبات اي كونتن معقني تاتا نهزبين هاجرين زومياتات زيوم تمال زخفل وواقع اساس لكع ጨውይዎ ካብ ቀደም እንዳተጫወተሎም መጽዩ ንሶም ኣብ ፈቆዶ ግንባራት ምጸላኢ ይጠማጠሙ እቲ ትማሊ እስያስ ኣብ ፈቆዶ ኤሮጳታት ከይዱ ዝዕንድር ዝነበረ ሎሚ ብደምን ረሓፅን ንጹሓት ኤርትራውያን ጻወተሎ ንዝ ኩሉ ነገር ህዝቢ ኤርትራን ማለት እስያስ ማለት ሕጂ ንኸምዚ ኖ ዳግማይ تمال زخفلنا واقع تجاوي له أول كسبات كأودي قلهم ملء سلزي تجمعينا أنا انتايدي كلمة هجي بعلي أبونا مسفون حقوس بعلي أبونا جنرال تخصت هايلس أبز فتح لو تنسي استفال عليه من قصاصات جميرة منيرم تجاجي ميلي أنا تزارب حل أوان نمنتاي تنسى هزبا وجنبار تنسى دكباش شعب عالم زي جمرو تاخوينم كال ودب زمسرتو تاكوينم حجونكم يا زبل أنا زخونة إرتراوي زخلو هزبي إرترا دوكو انسوسو كل نجر زخفلو واقع ناي هزب إرترا دا أنبر ناي مانم ججلة ناي مانم والكسب أيكونن ناي جوبو ناي هزباو جنبارو ولا لوميو نفتح لو تنيلنا نخفلو واقع وانو هزبي إرتراي نو والكسب زبال نجر يلن والكسب صبو أسرح له صبو ما أسرح له تقحفو من إسياس تايزو خفلو نجر له إسياس نزهاجرت إيشو خاي توقع لان نتعب رهاسون زنتبع أيكونن إسياس نسوهم أفقد الجنبارات مسألة تتماطم زنبركم إسياس لستعوتلكم نتخلوا بسأتكم نسهم زخفلكم واقع تتعيسنا خطبلو كم يجركم نهزبهم نهم كفيلكم نهاجركم نهم كفيلكم طاهنكم زناس إن تحجي إسياس نبعلو تهاجرن هزب إن تتعوت ناس إن زبلنا زلو نعوق حفنا ناس إننا نبحق ناس إننا زين جبرو كون جبرو خمزلنا إن إحنا قال زلنا ناس إن ديو نقدل ديو نإرترا ديو نسورا ديو واقع زخفلو كالو أتيم سونكا أجاركم أداوكم ربع أكلاتكم زخفلكم هم إساس تاجر لان إني إرترا تاجر لان سوم أجاركم كنت قارص خلهم أفقد الجنبارات إساس أو إيروبا وتشرمز عندر زنبرس لقمات سبسل زخونة لو مخا بتاريخكم حريقكمس تتعيسنا خطوبلون هزبهم نهاجركم زخفلكم له تاهنكم تجاوي له
كنعوقت لنا داغماي قالسنا مزينا حزبا غنبار تلعل كتبلهم زلكم ناشو حباتكم كا تودوبنا تاينا بتحد جلص كم يقركم مسابه نسرحنا تبلو اب انتاي دي زبزل اذا موداتا اب غودنا ابي علنا تبلوا عندنت اساس كنعوت انا مالتي بقى سياسن ابن بسلطانهم تفلاليهم تليهم سلطون كون خديم كنات نجمر ماني سراويت إرترا بتن كم السعر بتن كم تطفئ أكايدنا نيرترا شعو ناب إثيوبيا نأتوا السلط زي تالوم سياسن أبن انتاي تفولتو هجي نايت مالي قرهنت أساس سصواتلكم لك لو محا تنايت مالي قرهنت حيسكم تخد لهم نايت أمنا نيازي أخم إرتراويان نايت مالي أبوتاتنا نايت مالي أيهاتنا قرهنتكم وحافوه علامة تاي مخانو أساس تفولتهم ندحرب لك نتي بوليتيكان تاي مخانو كتريوتي حسوت اليوم أبي حمد علامو انتايو حسابو انتايو فوتوهم كم يقركم أبي كنسرحنا تبلو يحفر مال زخفلنا واقع تتعيشنا زبها زربا أي تدقموا نوري تمال تقاليسنا تقادلنا تتعيشنا أي تدقموا أريكم لكم حميمكم لكم طعمكم تتعاسوا نسبي إرتران حقوركم لكم تخفلكم مري قللوا واقعهم كفلكم ويحفكم أنهم درقي بقى درقتو وحيفو تعيب أدقتو وحيفو اتعيلو تاريخ فلو سلازي تعيلو سياس كاني كمين بالكا وحاف سيدا حسب زلو وانبر تسفا وريسي قبيس اندابل كتعوتا نقر يلن زي اعتريفات نالا كنو عوتا لنا الكاترحان نقرات تعوتا لنبر تتعيسي تسفا وريس اندابل كا نوري تاكونكم لذي إذا نجرزي أي ترجموا بقى سلطنها بليس إذا تكايد زلها أنا خمزر داني طفيو ما بكاي كونن تايدا سلطنة تطوي خمزن اللي زاربهم زي أبا خمزي عندها زي خمزي عندها يلوم حتخاتي عمو بقى نسوق رب صعبت سلزلوه كنسلنا إيو سلزولهم هجي زخونه سب نزحق زي خمزن دحر خوينو أسفاريا من كبرون سانتي من زكايدوا مدى بيسمعيا زخونه سب أبتانا يسلطني أسفا مريم أم حرنا سوري نتعنقر كأريا يفتني سلطنني كبرون سانتي من سلزي ترورواغن كايك يوم لو كوري لو خاني نعوم كمسل ندا دلي إتامة دبا كايدوا سلزي نابز خول توكم زلو سلطنيو هجي سلطنه نحريه غاغيكم عليو سلطنه كون كنقف زلو نسون كنقف زلكم بتمكرم بعدمن نسهم سلطنهختعريو زغباكم بتمكرم بعدمن نسهم نعي كتعرين زغباكم انا سلطنه كنطويكم اي غباني بتمكر دي بعدمه دي بستفلاليسي انا سلطنه نابتن كنطويكم اي غبانيو زجيجازي ولا بسلطنه يكاين تهالو انا نسلطن اي نقفون فصم اي نقفون ولا سلطنه يزغاغيوم زلو زبل حساب نتهالونا اتجيغا ناي سلطنه يكونن ناتكم يتجيغا مناتو سلطنه زغاغيو حساب كتقرمو نعكم يزغبا نسومن كتقرمو زغبا نسلطنه كمزن تيلنايوس نحتريرنايوس سعبت سلازلووس كهرمنا ايدو تصرفنا ايدو تمالي تانكنا طايتن زي فرحكم بصرفن زربان كتفرحوا لومي بچم زي انا غزي اخت عريوات كلكم بقى انا كم سب يخوركم كبرز غباكم سباتكم ادملكعكم سلهزبو من حجركم كرتزبلكم هم جن تمالي نسخم من بصاتكم سلسجر حكومي سياسنا عكم تصاويت لكم
ንህዝብን ሃገርን ጻወተላ ዘሎ ሕጂ ስለዚ ግርህነት ናይ ትማሊ ኣይትድገምዎ ሎምውን ደንኩም ራሕጽኩምን ስለ ህዝብኩም ሃገርኩምን ዝኸፈልኩም ዋጋስ ሲያሰን ጉጅሉን ብዝፈጠርዎ ተጣዒስና ኢና ክትብሉ ከማይ ኮነትን ክትባሃል ዘለዋ ንሕናን ብጾትናን ደምናን ራሕጽናን ዘንጠብጥምናሉ ኣካላትና ዝተቆራረጽናሉ ህይወትና ዝኸፈልናሉ ሲያሰን ጉጅሉን ጮዮሞ ህዝብን ሃገርን ጻወቱልና ስለ ዘለው ዕላማ ተማሊ ዕላማ ቃልስን ሰውራን ተኸሊፉሎ ክንዕውቶን ከላለና እዚኣ ጥራሕን ኤርትራውያን ትምጥንና እዚኣ ተድልየና ማለት እዩ ተጣዒሰ ተስፋ ቆሪፀ ገለመለ ገለግን ኔወል ወኽት ደግሞ ይብልኩም ዘረባ እዚኣ እዚያና ንፈልጦ ዶ እዚያና ንፈልጦ ኢና ተጋዳላይ ህዝባዊ ግንባር ኣነ በዚያና ዝሕቁነ ምኽእል ትማሊ ደሞም ራሕጾምን ዘንጠብጠቡ ንጹሓት ተጋደልቲ ሎማ ከዓ በቃ ንባዓቶም ዘንጠብጥቡ ዘለዉ በቃ ተጋዳላይ ህዝባዊ ግንባር ብሓደ ሰብ ግለጽዎ እንተልኩም ንዓይ በዚያና እዚ ዝገልጾም ቶም ቀጠፍቲ ሎቕማጣት ሰረቕቲ ብተጋደልቲ ህዝባዊ ግንባርን ብህዝቢ ኤርትራን ዝተጻወቱ ንቃልስን ሰውራን ንህዝባዊ ግንባርን ንጀብሃን ብኦም ኣይዕቁኖም ያኔ በፍጹም ብኦም ኣይዕቁኖም በቶም ንጹሓት ተጋደልቲ በቃ በቶም ንጹሓት ተጋደልቲ ደቂ ሓረስ ገባር ብኦም ይዝዕቁኖም ተጋደልቲ ህዝባዊ ግንባር ኣነ ብውልቀ ሰብ እንትልኩም ንኸ በዚያና እዚ ይገልጾም ስለዚ እዞም ንጹሓት ኣያሓትና ዝተዋደቑሉ ንማንን ቀጣፊ እሕሊፍና ኣይንህቦን ኢና ዝእረም እንተልይዎ ክንእርሞ ኢና ዝስተኻኸል እንተልዮ ክንዕርዮ ኢና ዝተጨወ ክንመልሶ ኢና ውልቀ ሰባት ሓሓኒቃ ክጓሓፍ ጥራሕ እዩ ዘለዎ እምበር ናይ ጀብህኡ ናይ ህዝባዊ ግንባሩ ናይ ሓድኡ ክሳብ ኩሎም ኣቦታትና ናይ ኣቦታትና ባህት ሓጎስ ክሳብ ኪኖዎም ዋላ ንማንም ጉጅለ ንህቦ ቃልስን ሰውራን ታሪኽን የለን ዋኑ ህዝቢ ኤርትራ ስለዚ ውልቀ ሰብዲ ጉጅለዲ ንህዝብን ንሃገርን ዝበደለ ጉጅሉን ብውልቁን ከም የብልካ ሓሓኒቃ ትጉሕፎ ጥራሕ ሂዳ ኣምበር ኩሶ ስለ ዝበደለና ታሪኽን ፀርፋለና ሰውራ ከም ዘንገብረለና ገለደን ነው እዚኣ ክትህሉ የብላን ማለት እዩ ንዕቀኒ እቶም ንጹሓት ተጋደልቲ ኻኒ ባዕዝያና በቃ ንጹሓት ተጋደልቲ ህዝባዊ ግንባር በቃ ደቂ ሓረስቶት ወላ ሓንቲ ዘይብሎም መሻኪን ንጹሓት እዮም ወላ ሓንቲ በቃ ርኢና ኢና ኣብዚ ትግራይ ዝተማረኸ እያና ስንክልና ዘለዎ ገዲዶም ናብ ኩናት እተሞ ለይቲ ክኸይድ ኣይክእል ዓይኑ ዝሰንከለ ብዙሕ ስንክልና ዘለዎ ገዲዶም እትዮም ተማሪኹ ደም ክነብዕ ኻሪኢና እየ ማለት እዩ ሰሞም ንጹሓት ተጋደልቲ ስለዚ ቃልስን ሰውራን ህዝቢ ኤርትራ ነዞም ንጹሓት ደቂ እዩ ከፊሉ ንማንም ሕሊፍና ንህቦ የለን ማንም ዝደንብ ተቃውሞ ክዕረ ኣለዎ ክስተኻኸል ክኽእል ኣለዎ ንማንም ቀጣፊ ሕሊፍና ንህቦ ሰውራን ቃልስን የለን ንጹሓት ደቂ ሓረስቶት ገባር እዮም ተዋዲቖምሉ ንማንም ሎቕማፅ መደናገሪ ካብትን ነጢራ ዝመፀት ብታሪክ ህዝቢ ኤርትራ ዝተፃወተት ክሳብ ሕጂ ንህዝቢ ኤርትራ ኣደናጊራ ህዝቢ ኤርትራን ሃገረ ኤርትራን ትዕኑን ተበርስን ዘላ ሓሓኒቕና ጥራሕና ክነውፃእ ዘለና ሓሓኒቕና ንጉሕፋ ዘለና እዚ ኣይና ክንፈልጣ ዘለና ኤርትራውያን ደንበ ተቃውሞ ክስተኻኸል ክኽእል ኣለዎ ደንበ ተቃውሞ ክስተኻኸል ክኽእል ኣለዎ እዞም ኣያሓት እዚኦም ከዓ ኣነ ይኽብረኩም እየ ክሳብ ሕጂ ተካይድዎ ዘለኹም ጉድለት ግን ኣርምዎ ኣለዉ ብዙሓት ኣጋጣሚ ንኣንበር በዓል ሄኖስ ኣለዉ ካልእ ኣለዉ ብዙሓት ኣለዉ ከምኡ ዓይነት ሓሳብ ስኣብዶ ከምዝዶ እዚ ኩሉ ዝኸፈልዎ ንእስያስን ጉጅሉን ዘረክብዎ በቃ ከመይ ጌርካ
تمالي إتكان إجرهان سلهزبهان زخفل كالو بسقط كاز زقبر كالو رهاس كان دم كان زن طب كالو سياسن جوجلون مدنا جر خنزب لسلس صوات الكاس بسقط كا زقبر كالو تاريخ جار كان إداو كان تقرص كالو تاريخ تتعيسخ تبل با كاي دوغمو هذا رازيا كاي دوغمو ማንም ተገዳላይ ህዝባዊ ግንባር ኣይኮነን ማንም ተገዳላይ ህዝባዊ ግንባር ሲ ሃገራዊ አገልግሎቱን ተጣይሰ ክብል የብሉን ዝኸፈልኩ ዋጋ ንህዝበይን ሃገረይን እዩ ስለዚ ተጨዊ ዘሎ ኻኒ ክዕውቶ ክቃለሲ ጥራሕ ክብል ዘለዎ ሰብ ተጣይሰ ቀቢፀ ነብሎ ዝንሕማ ኣዘረባ ብዙኾነ እዚ ደም በተቃውሞ ከነስተኻኽሎ ኢና ተማም ጌርና ክንጾርቦ ኢና ደም በተቃውሞ ከዓንዩ ገለይሉ ዝጽበ ዘሎ ጉልሕምሕም ዝብል ዘሎ ግን ይቕበጽ ኣነ ከምኣነ ከመይብል ተስተኻኺሉ ይዕወት ጥራሕ እዩ ናቲ ታርጌት ማለት እዩ ነቶም ከምዚ ሕጂ ጌጋ ሓሳብ ዘካይዱ ዘሎ ኣሕዋትና ክንእርሞም ኢና ትደም በተቃውሞ ናብ ሙሉእ ጥዕና ክነምጽኦ ኢና ፈቲና ጸሊእና ናይ ስነ ሓሳብ ጸገም ጽንሖም ሰባት ከነሰኻኽሎም ኢና ናይ መንነት ጸገም ጽንሖም ሰባት ከነሰኻኽሎም ኢና ናይ ኣውራጃ ናይ ዓዲ ወረዳ ናይ ሃይማኖት ጥኒን ዝብሉ ሰባት ከነስተኻኽሎም ኢና ክትስተኻኽሉ ኣለኩም ትብል ሓሳብ ናብ ዝኾነ ኤርትራዊ ክንውትፋ ኢና በቃ ዝኾነ ኤርትራዊ ክሳብ ዝወስዳ ከዓ ክንሰርሓላ ኢና ደም በተቃውሞ ክስተኻኸሊ ክዕወት እዩ ክዕረስ ስለዝደለና ኢና ንዛረብ ዘለና እምበር ክፈርስ ስለዝደለናዮ ኣይንዛረበሉን ኣነ ከምኣነ ክዕረስ ስለዘለዎ ደም በተቃውሞ ክዕረስ ስለዘለዎ እንድሕት ዓርዩ እዩ ከዓ ክንዕወት ንኽእል ስለዚ እቲ ነገር ስለዝኾነ እቶም ገለገለ ሰባት ምዝራብና ተስተኻኺልካ ምዕዋት ምዃኑ ክንፈልጦ ክንክእል ኣለና ገለገለ ሰባት ሽን ደም በተቃውሞ ከምዚ ትነቕፍዎ ትትንክፍዎ ትብለኹም ስለምንታይ ንነዓቐፍ ኣለና እንታይ ተነዓቐፍካ ክትመዓረይ ትኽእል ንኻ ክትነዓቐፍ ኣለካ ክትዕረ እንድሕር ኮንካ ትስተኻኸል እንድሕር ኮንካ ኣብ ውሽጥኻ ዘሎ ፀገማት ኣብ ውሽጥኻ ዘሎ ጓሓፍ ፀራሪካ ከተፅርዮ እንድሕር ኮንካ ክትነዓቐፍ ክትክእል ኣለካ ግሉጽነት ክህልወካ ክእል ኣለዎ ስለዚ ምዝራብ ንሱ ዳ እምበር ደም በተቃውሞ ንምድኻም ኣይኮነን ናተይ ኣነ ከም ሰብ ማለት እዩ ኩልና ክንሰርሓሉ ክንክእል ኣለና ዓበይቲ ሚድያታት ዘለኩም ብዙሓት ተኸታተልቲ ዘለኹም ዓበይቲ ኣያታት ፖለቲከኛታት ምሁራት ዘለኹም መንእሰያት ብሓፈሻ እዚ ነገር እዚ ክንሰርሓሉ ክንክእል ኣለና ሰልጠነኻ ተስተኻኸል ኣይገድፈካኒ ኣነ ክሳብ ተስተኻኸል ኣይገድፈካኒ ክትፈልጣ ዘለካ ስለዚ እዞም ኣያታት እውን ሰልጠነ እዞም ኣያታት ብኸመይ ኣብ ጌጋ ተእትዎም ኣለኻ ርድእቲ ነገር እያ ክትፈልጣ ዘለካ ዘይኣምንሉ ዘረባን ሓሳብን ትዛርቦም ዘለኻ ሰዓብቲ ስለ ዘለዎ ክነፀለና እዩ ካፅረፈና እዩ ስለ ዝበሉ ወይ ስለ ዝብሉ ዘለዉ እዮም ናብ ዝኩሉ ጌጋ ተእትዎም ዘለኻ ስለዚ ሰልጠነ ተስተኻኸል ኣይገድፈካኒ ጽቡቕ ጌር ክጥምጠመካ ሰልጠነ ክትፈልጣ ዘለካ ማለት ንሕማቕ ዘይኮነሲ ንዓኻው ናብታ መስመር ከምፃካ ኣይገድፈካኒ ኣነ ከምኣነ ትፈልጣ ዘለካ እዚ ጌጋታት ናይ ዞም ኣያታት ግን ብሕጂ በፍጹም ኣይትጸበዮ ግደፍ ኣይተመራስሓዮም እንታይ ዝገበሩ እዮም ቅድሚ ሕጂ እውን እኮ በዓል ድምፃዊ ኣያና እስያስ ብዙሕ ፈቲንካዮም ኢኻ ስለዚ ተንገለገለ ሰባት በጃኹም ንሰልጠነ ክትእርምዎ ዳ ሕሶብ እምበር እንታይ ኮንኩም ድምፃዊ ኣያና እስያስ ኩልና እቲ ቪድዮ ሰሚዕና ኢና ንሰልጠነ ማዕረ ክንደይ ይካትዑ ነይሩ ማለት እዞም ኣያታት እዚኦም ግን ዘዝበሎም ስለ ዝሰምዕዎ ዘለዉ እዮም በቃ ዘይኣምንሉ ዘረባ ዝዛረቡ ዘሎ እንታይ ገይሮም ካሊእ ትረፍ ብሕልኖኦም ትጎድኦም ኣለኻ ወላ ሰብ ኣይፅረፎም
ولا سب أف كفيتو زخنا أيبولن جن بحلنا بوش تمسي وقدو كم زلو خطفلت على كاسلتني قدفا كم زنقرات أي تقاقيهم هي تاتناهم معنا خؤرم اللوهم نايتمالي قد لها تونكاني كن نقفومن كن أرمومن على النمبر تسكيفهم كاي نسأل فريحهم قلا زقبر نقرات قدفو يتوين نوبل نيولو أيتقام مكاني تاقيرو محات صرفهم زما يهزيهم واقا زخفو لي هاتنا قويم ولا جيغا هالوهم كن أرموم نايتمالي جيغا لهم كن أرموم نخل نايلوم جيغا لهم كم زحجي مقرمتا نقفتها زقبرو لهم زلو كم عبلكات أرموم كنو كنت صرفهم كنت دفرهم يقبعناني نوري ስለዚህ ሰልጠነ ናይ በሐቂ ንዝኾነ ሰብ ብፍላይ ነዞም ናይ ቀደም ተጋደልቲ ቀደም ዝተፈጸመ ነገራት ብቕንዕና ነቲ ነገራት ክትፈልጦ ንድሕር ኮንካ ናፃ መድረክ ክፈተሎም ምግዳለይሲ ከመይ ኢለ ክጣዓስ ንህዝበይን ሃገረይን ዝኸፈልኩ እንዴ ተኣኽብሉለው እምበር ወተጣዓይሰ ተሰኪፎም ዝዛረቡ ዘሎ እዩ ኣሰልጠና ሃይፀሉና ሃይንፅሉና ሃይፀርፉና ኢሎም ዝዛረብዎ ዘለዉ ዝኾነ ሰብ ሕሰቦ ንህዝብኻን ሃገርካን ዝኸፈልካ ከመይ ጌርካ ትጣዓሰሉ ኣነ ይጣዓሰሉ ናይቲ ማለ ኣይጣዓሰሉኒ ብሕጂ ዝኸፍሎ እውን ኣይጣዓሰሉኒ ክሳብ ሂወተይ ኣነ ዝጣዓሰሉ ኣብ ክድዓት ህዝቢ ኤርትራን ንሕተረኺ ትጠፍእ ሂወተይ ጥራሕ ትጣዓሰኒ ንህዝቢ ኤርትራ ከዲዐ ንሃገረይ ከዲዐ ትጠፍእ ሂወት እንድሕርላትኒ ሳታ ትጣዓሰኒ እምበር ንህዝቢ ኤርትራ ኢለ ንሃገረይ ኢለ ንህዝበይ ኢለ ዝኸፍሎ ዋጋ ናይቲ ማለ ኣይጣዓሰኒ ናይ ሎሚ ኣይጣዓሰኒ ክሳብ ሂወተይ ዝኸፍሎ ዋጋ ኣይጣዓሰኒን እዩ ንህዝበይ ንሃገረይን ዝኸፍሎ ዋጋ ኣነ በቃ ከምኡ ዝሐጉሰኒ ዝኹርዓኒ የለና ብሂወተይ ብሕጂ እውን ንፍትሕን ለውጥን ክሳብ ሂወተይ ዝኸፍላ ከማ ትኹርዓኒ ሂወት የብለይን ወላ ሰልጠነ ይጭወያታ ትመፅእ ሓርነት ولا حدا يجويا ولا حدا يجويا نسي كون تحطو تاعنا زخفلا نهزبين حاجرين إلى زخفلاتي بدحروا من يعوتاو من يجويا يكون انتو قداي نسخان نسلس بهان حاجر كان زخفل كياسي كتاع سكا يبلان بقى ازيسي نابزو ولد ازي كم زعين السنفنا كتاعتاتو يوبلون بتمالي صباح لومي زمرح خازو فتحن لو طنزل لها صباح طول مخاناي طول مخان تفلطم لها تم مرحتي نحزي تقاصا تركان كو طول مخا خو اليوم بعد اسياس كو زقاصا صورم حق سلازي غبر كو امي طليمن كحيدون كاب قدم جميرم لا تصاوت لهم مصيم مالتي لوم زلخا من اسيون نتتكايده زلخا قالسي مقاصاصر حقي انت زي غيركا نوتم كمرحنا قيمت تمصوم زلها بغوباين بغلن غيركا بتحقه تقواصاصرم كتقيرم تزيكيلكا طبعا كمزم تقدل تزبا غنبار طلمخا خول يمي كمزم تقدل تزبا غنبار تطليمم زلو كمز حزب ኤርትራ ተጠሊሞ ዘሎ ማለት እዩ ሎሚ ተኸፍሎ ዘለኻ ንፍትሕ ለውጥን እውን ጽባሕን ካልኦት ክጠልሙኻ خول يم ህጅት ነገር ታይ ይኾን ዘለዎ ትማል ዝኸፈልካዮን ሎሚ ንጽባሕ ተኸፍሎ ንህዝብኻን ሃገርካን ኩሉሲ ናይቲ ማል ናይ ሎሚ ንህዝብኻን ሃገርካን ተኸፍሎ ዋጋ ከጣዕሰካ ይብሉን ካልእ ግን መራሕትኻ ብሕግን ሕጋውነትን ከመይ ቢልካ ትቋጻጸሮም ካብቲ ማለት ሎሚ ክትመሃር ኣለካ ኣነ ኩሉ ግዜ ክንደይ መደብ ኣካይድ ኣለኹ ካብ ኣቦታትና ግርህነት ንተኣረም ካብ ኣቦታትና ትብዓት ንወንን ኢለስ ክንደይ መደብ ኣካይድ ኣለኹ ትግርህነት ክሳብ ሕጂ ነዞም ኣያታ እዚኦም ሕጂ ትናይት ማለት ግርህነት ክሳብ ሕጂ ሒዞም ኣለዉ ክሳብ ሕጂ ማለት ወል ታታይና ነብሎታ ከላ بزخونه ازي منسات لكم مستوعب تكونوا سمعتاوين اي تكونوا حدا زربا سمعوا كلهم كيدو زربا مودعتو انتاي تفلطوا تقلالك تاي يسعبلك بزعبا تاريخ بزعبا قل زارب كلهاسي اوكي نسياس كنحرق لنا نقول سياسن كنحرق لنا همزهم زنبلنا اوكي مودعتو انتاي تطقمنا تخيل تبلا لك
تاريخ إلكا صورة إلكا كل كبرتات إلكا خاني نول كسب كتوبة يبلكان نحد جوجل كتوبة يبلكان متيت كا بتبتن زلو أب حزب خاطر حات حزوز لك حزبي نباري حزب نبار نحرقين حزب خاطر تاريخ كله والله يصبغ يحمق صبغ تاريخ زبال كويل تاريخ كاب جزينا بجزينا تمعاري زمعراري ها صبغ تاريخ حقوس بقى كله تاريخ نايز حزب عالمسي تاريخ نايزخون حزبي كل يحقوس ماليتا يكونن كل حزب زوجه اللو كل حزبي قالسن صوران زحقوسن زوجهن تاريخ اللو ስለዚህ ኤርትራውያን ከአነይ ነቲ ሓቂ ከም ዘለዎ ክንወስዶ እንከላለና ቃልሲ ኢልካ ሰውራ ኢልካ ታሪኽ ኢልካሲ ኩሉ ነገር እዩ ዘለዎ ጽቡቕ ኣለዎ ሕማቕ ኣለዎ መስዋዕት ኣለዎ ስንክልና ኣለዎ ስዕረት ኣለዎ ዓወት ኣለዎ ኩሉ ነገር ኣለዎ ኣብ ታሪኽስ ኩሉ ነገር እዩ ዘሎ በቃ ታሪኽ ኣለነ ትብል ንሕርወንካ ኩሉ ነገር ዝሓስካ ጥራሓ ታሪኽ ኣለነ ትብል ትኽእል ለዚ ስምዒታውያን ኣይንኹን ነቲ ሃገርናን ህዝብናን ዘጽንስን ዝዕኑን ዘሎ ጉጅለ ከመይ ቢልካ ፈሊኻ ሓሓኒቓ ትጉሕፎ ሕጁን ኣይንገራህ ብሕጁን ኣይንገራህ ዝደንበ ፍትሒ ስለምንታይ ይበታትን ስለምንታይ ክዕወት ዘይከኣለ ጸላእዩ ስያስን ጉጅልን ህግደፍን ጥራሕ ገይሩ ክቃለ ስለ ዘይከኣለ እዩ ሓሳብ ምጆብ ሃየ ዝዋጋእ ዘሎ ክብለካ ንሓንሳብ ምስ ህዝባዊ ግንባር ንሓንሳብ ምስ ሻዕብያ ዶ ንሓንሳብ መንነት ዶ ንሓንሳብ ኣጋእዝያ ዶ ንሓንሳብ ሓደ ዶ እንታይ ዘይምፅእ ክትዕወት ንሕርሆንካ ስያስን ጉጅልን ህግደፍን ካልእ ኮለል ግደፍ